መዓዛ መንግሥታት ኣብ ጽዮን ንስም እግዚአብሔር ኣብ ኢየሩሳሌም ምስጋኑ ክነግሩ እዮም ምስጋኑ ክነግሩ እዮም ኩሎም ኣሕዛብ መንግሥታት ኣብ ጽዮን ንስም እግዚአብሔር ኣብ ኢየሩሳሌም ምስጋኑ ክነግሩ እዮም ምስጋኑ ክነግሩ እዮም እግዚአብሔር ከገልግልዎ ምስተኣከቡ እግዚአብሔር ንምኽያቱ ሱራት ክሰምዕ እዩ ነቶም ንሞት ዝተመደቡ ክፈትሖም ካብ ላዕሊ ካብ መቕደሱ ረኣየ ካብ ሰማይ ናብ ምድሪ ኣንቆልቂሉ ጠመተ ካብ ላዕሊ ናብ መቕደሱ ረኣየ ካብ ሰማይ ናብ ምድሪ ኣንቆልቂሉ ጠመተ እግዚአብሔር ከገልግልዎ ምስተኣከቡ እግዚአብሔር ንብኽያቱ ሱራት ክሰምዕ እዩ ነቶም ንሞት የተመደቡ ክፈትሖም እዩ ካብ ላዕሊ ካብ መቕደሱ ረኣየ ካብ ሰማይ ናብ ምድሪ ኣንቆልቂሉ ጠመተ ካብ ሰማይ ናብ መቕደሱ ረኣየ ካብ ሰማይ ናብ ምድሪ ኣንቆልቂሉ ጠመተ ካብ ላዕሊ ናብ መቕደሱ ረኣየ ካብ ሰማይ ናብ ምድሪ ኣንቆልቂሉ ጠመተ ካብ ሰማይ ናብ ምድሪ ኣንቆልቂሉ ጠመተ ካብ ሰማይ ናብ ምድሪ ኣንቆልቂሉ ጠመተ አሜን።